እቲ ደገኣዊ ውጽኢትና ናይ ውሽጣዊ ማንነትና መግለጺ እዩ። ሰባት ንዓና ዝህቡና መግለጺ ወይ ከዓ ዲስሪስፔክት ድዮም ክገብሩና፣ ኣባና ዘለዎም ኣረኣእያ፣ እቲ ንሕና ኣብ ነብስና ዘለና ኣረኣእያ እዮም ዘንጸባርቑልና። ኦኬ፣ ብዙሓት ሰባት እዚ ኣይርድኦም እዩ። ኮፍ ኢልና ምስ ነብስና ከመይ ዓይነት ኣረኣእያ እዩ ዘለና ክንፈልጥ፣ ንሕና ንነብስና ብኸመይ መገዲ ኢና ንሪኣ። ገለገለ ሰባት ኣነ እኳ ኣይረብሕኒ፣ ኣነ እኳ ኣይጠቅምኒ፣ ኣነ እኳ ክገብር ኣይክእልኒ፣ ኣነ እኳ ፍልጠት የብለይን፣ ኣነ እኳ መልክዕ የብለይን፣ ኣነ ኔጌቲቭ ዝኾነ ኣረኣእያ እዩ ኣብ ነብሶም ዘለዎም። ስለዚ እንድሕር ከምዚ ኮይኑ ኣተሓሳስቦም፣ ኣነ እኳ ኣይረብሕኒ፣ ኣነ ዘይረብሕ ሰብ እየ ኢሎም ዝሓስቡ። እንድሕር ከምኡ ኮይኑ ከዓ እቶም ኣብ ከባቢኦም ዘለዉ ሰባት ነዚ እሶም ዝሓስብዎ እዮም ዘረጋግጹሎም። ስለዚ ንሕና መጀመርያ ኣብ ነብስና ዘለና ኣረኣእያ ከነዕሪ ኣለና። ኣነ ብሉጽ ሰብ እየ፣ ብኣምሳል ፈጣሪ ዝተፈጠርኩ ብሉጽ ሰብ እየ፣ ብዙሕ ዓቕሚ ኣለኒ፣ ብዙሕ ክገብር እኽእል እየ። ከምዚ ዓይነት እምነትን ኣረኣእያን ኣብ ውሽጥና ክህልወና ኣለዎ። ተዘይኮይኑ ግን ንሕና ንነብስና ዘየኽበርና ካልኦት ሰባት ከኽብሩና ክንጽበ የብልና። ፈጺሙ ዝኸውን ነገር ስለ ዘይኮነ።